ሚኒስትር ወጻኢ ጉዳያት ሱዳን፣ ሕቡራት መንግስታት ኣሜሪካ ኣብ ልዕሊ መራሒ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ጀነራል ዓብዱልፈታሕ ኣልቡርሃን ዘንበረቶ እገዳ ዘይፍትሓውን ጽልዋ ዘይብሉን ክብል ገሊጽዎ። ከም ዝፍለጥ መንግስቲ ኣሜሪካ ኣብ ልዕሊ ኣዛዚ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ጀነራል ዓብዱልፈታሕ ኣልቡርሃን እገዳ ከም ዘንበረ ቤት ጽሕፈት ግምጃ ኣሜሪካ ኣፍሊጡ እዩ። ኣሜሪካ ኣብ ልዕሊ ፕሬዚደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን እገዳ ዘንበረት ኣብቲ ንልዕሊ 21 ኣዋርሕ ቀጺሉ ዘሎ ኲናት ሓድሕድ ሱዳን፣ ሰራዊት ሱዳን ንሲቪላውያን ከይፈለየ ደብዳብ ፈጺሙ፣ ደብዳቡ ድማ ኣብያተ ትምህርቲ፣ ዕዳጋታትን ሆስፒታላትን የዕንዩ፣ ሰፊሕ በደላት እውን ፈጺሙ እዩ ብምባል እያ ኣብ ልዕሊ ዓብዱልፈታሕ ኣልቡርሃን እገዳ ዘንበረት። ሚኒስትር ወጻኢ ጉዳያት ሱዳን ዓሊ ዩሱፍ ንሱዳን ትሪቢዩን እትበሃል ማዕከን ብዛዕባ እዚ እገዳ ኣመልኪቱ ሂብዎ ኣብ ዘሎ መግለጺ ድማ፣ እቲ ዝተወስደ ውሳነ ፍትሓዊ ኣይኮነን፣ ምኽንያቱ ሰራዊት ሱዳን ዓወታት የመዝግበሉ ኣብ ዘሎ እዋን ንመሪሕነት ሰራዊት ሱዳን ስለ ዝጸሉ፣ እቲ እገዳ ኸኣ ንኣልቡርሃን መሊሱ እዩ ህቡብነቱ ኣብ ሱዳን ኣልዒልዎ ዘሎ። ኣብ ወተሃደራዊ ይኹን ሲቪላዊ ንጥፈታቱ ድማ ዝኾነ ይኹን ጽልዋ ኣይከሕድረሉን እዩ ብምባል፣ ነቲ ናይ ኣሜሪካ እገዳ ፍትሓውነት ኮነ ዕላማ ዘይብሉ እዩ ብምባል ገሊጽዎ። ይኹን እምበር ኣሜሪካ እቲ ጀነራል ምርግጋእ ሱዳን ይዘርግን ዕላማ ዴሞክራሲያዊ ምስግጋር እታ ሃገር የዳኽምን ኣሎ ብምባል እያ እትኸሶ። ኣሜሪካ ብጀካ ኣብ ልዕሊ ኣዛዚ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን፣ ኣብ ዝሓለፈ ሰሙን እውን ኣብ ልዕሊ ኣዛዚ ናይቶም ኣንጻር ሰራዊት ሱዳን ዝዋግኡ ዘለዉ ሓይልታት ቅልጡፍ ደገፍ ወይ ኣልዳዕም ኣልሰሪዕ ዝኾነ መሓመድ ሓምዳን ዶግሎ እውን እገዳ ገይራ እያ። ኣሜሪካ ነቶም ዕጡቓት ኣብቲ ኲናት ምጽናት ዓሌት ፈጺሞም ብምባል እያ እትኸስስ። ሚኒስትር ወጻኢ ጉዳያት ሱዳን ዓሊ ዩሱፍ ግን ነዚ ብምንጻግ፣ ኣብ ልዕሊ ኣልቡርሃን ዝወረደ እገዳ ነቲ መሪሕነት ካብ ንጥፈታቱ ኣየሰናኽሎን እዩ ድሕሪ ምባል፣ ነቲ እገዳ ዘይፍትሓዊ እዩ ኢልዎ። ከም ዝዝከር ሰራዊት ሱዳን ንከተማ ወድ መደኒ ኣብ ዝሓዙሉ እዋን፣ ምስ ሓይልታት ቅልጡፍ ደገፍ ትተሓባበሩ ነይርኩም ኣብ ልዕሊ ዝተባህሉ ውልቀ ሰባት ክሳብ ቅትለት ዝበጽሕ ስጉምታት ከም ዝወሰደ ክኽሰስ ዝጸንሐ ኮይኑ፣ ገለ ተዘርጊሑ ኣብ ዘሎ ቪድዮታት ድማ ሬሳታት ሲቪላዊ ክዳን ዝለበሱ ደቂ ተባዕትዮ ኣብ መሬት ተዘርጊሖም እዮም ዝረኣዩ። ኣዘርባይጃን ኣብ ሕዳር ዝሓለፈ ዓመት ኣብ ኤርትራ ዝተታሕዝኣ ሰለስተ መራኽብን ሰራሕተኛታትን ናጻ ንምልቃቖም ምስ ኤርትራ ብዝተፈላለየ ዲፕሎማስያዊ መሓውራት ዝርርብ ትቕጽል ከም ዘላ ሚኒስተር ወጻኢ ጉዳያት እታ ሃገር ጀይሁን ባይራሞቭ ብዛዕባ እተን መራኽብ ብጋዜጠኛታት ኣብ ዝተሓተተሉ እዋን መልሲ ሂቡ ኣሎ። እቲ ሚኒስተር ወጻኢ ጉዳያት ብዛዕባ እተን መራኽብ ብዝምልከት ብጋዜጠኛታት ኣብ ዝቐረበሉ ሕቶ፣ ምትሓዝ ናይተን መራኽብ ክሳብ መዓስ እዩ ዝቕጽል፣ እንታይ ከ ምዕባለታት ኣሎ ዝብል ዝነበረ ኮይኑ፣ ንሱ ነዚ ኣመልኪቱ መልሲ ክህብ እንከሎ፣ እዘን መራኽብ ብኤርትራ ተታሒዘን ካብ እንሰምዕ ንደሓር፣ ካብታ መጀመርታ መዓልቲ ኣትሒዝና ኢና ብዲፕሎማስያዊ መሓውራትና ምንቅስቓስ ዝገበርና። እቲ ዝርርብ ከኣ ኣብዚ ሕጂ እዋን እውን ይቕጽል ኣሎ። ንሕና ኣብ ኤርትራ ዲፕሎማስያዊ ተልእኾ የብልናን፣ ግን ሚኒስትሪ ወጻኢ ጉዳያትና ብመንገዲ ዝምልከቶም መሓውራት ገይሩ ዝርርብ የካይድ ኣሎ። ምስ ኤርትራ ዝግበር ዘሎ ዝርርብ ኣብ ዝሓለፈ ሰሙናት ቀጺሉ እዩ፣ ሕጂ እውን ይቕጽል ኣሎ። ክሳብ ሕጂ ተገይሩ ኣብ ዘሎ ዝርርባት ኣወንታዊ ምዕባለታት ኣሎ። እቲ እንገብሮ ዘለና ዝርርባት ብመንገዲ ኣብ ኣንቃራ ቱርኪ፣ ኣብ ሞስኮ ሩስያን ኣብ ኒውዮርክ ዘሎ ናይ ውድብ ሕቡራት ሃገራት ልኡኽ ዝርከቦ ኤምባሲናን ጌርና ኢና እነካይዶ ዘለና ብምባል፣ ምስ ኤርትራ ነተን መራኽብን ሰራሕተኛታትን ንምፍታሕ እቲ ዝርርባት ይቕጽል ምህላዉ እዩ ገሊጹ። ሚኒስትሪ ወጻኢ ጉዳያት ኣዘርባይጃን ብተወሳኺ፣ ሰራሕተኛታት ናይተን ኣብ ኤርትራ ተታሒዘን ዘለዋ መራኽብ ምስ ስድራ ቤቶም ይራኸቡ ከም ዘለዉን ኣብ ጽቡቕ ኩነታት ከም ዘለዉን ሓበሬታ ከም ዘለዎም ክገልጽ እንከሎ፣ ነተን መራኽብን ሰራሕተኛታትን ንምፍታሕ ድማ ኣድላዪ ቆንስላዊ ሕጋዊ ሓገዝ ንምሃብን ስራሕ ይቕጽል ኣሎ ኢሉ። እዚ ይኹን እምበር፣ ብዛዕባ እዚ ጉዳይ ብወገን ኤርትራ ክሳብ ሕጂ ዝተዋህበ ዝኾነ ወግዓዊ መልሲ የለን። ኤርትራ ብምኽንያት ናይቲ ኣብ መንጎ ሓማስን እስራኤልን ዝተበጽሐ ስምምዕ ምቁራጽ ተኹሲ ኣብ ዘውጽአቶ ጋዜጣዊ መግለጺ፣ ንፍልስጤማውያን ናይ የውሃና መልእኽቲ ሰዲዳ። ኤርትራ ነቲ ኣብ መንጎ ሓማስን እስራኤልን ዝተገብረ ስምምዕ ብዝምልከት ኣውጺኣቶ ኣብ ዘላ መግለጺ፣ ቃል ብቓሉ፣ ሎሚ ትግባረ ስምምዕ ምቁራጽ ተኹሲ ቃዛ ዝጅምረሉ ዕለት እዩ። ህዝብን መንግስትን ኤርትራ ነዚ ሓድሽ ዘይኮነ ታሪኻዊ ምሕዝነቶም ምስ ህዝቢ ፍልስጤም ዳግም እናረጋገጹ፣ የውሃና ፍልስጤም። ኣብ 21 ክፍለ ዘመን መዘና ብዘይርከቦ መስዋእትን ጽንዓትን፣ መሰል ሓርነትን ጽንዓትን ህዝብታት ብሓይልን ብድዐን ከም ዘይሰዓር ዘመስከረ ህዝቢ ፍልስጤም፣ ናይ ሓዋሩ ሃንቀውትኡ ናጻ ሃገረ ፍልስጤም ምእንቲ ክርኢ፣ ህዝብን መንግስትን ኤርትራ ናይ ኩሉ ፍትሓዊ ደገፍ ክወሃቦ ይጽውዕ ዝብል እዩ። ከም ዝፍለጥ፣ ኲናት እስራኤልን ሓማስን ካብ ዝጅመር ኣትሒዙ፣ ኤርትራ ብተደጋጋሚ ኣውጺኣቶ ኣብ ዝነበረት መግለጺታት፣ ኣብ ጎኒ ፍልስጤም ከም ዘላ ክትገልጽ ዝጸንሐት ኮይና፣ ኣብ ውድብ ሕቡራት ሃገራት ዝተዋህበ ናይ ድምጺ መስርሓት ድማ ብተደጋጋሚ ንእስራኤል ዝቃወም ንፍልስጤም ዝድግፍ ዝድግፍ መርገጺ ዘለዎ ድምጺ ክትህብ እያ ተራእያ ነይራ። ሕጂ ኸኣ ስምምዕ ምቁራጽ ተኹሲ ተፈሪሙሉ ኣብ ዘሎ እዋን ንፍልስጤም ዮሃና ዝብል መልእኽቲ እያ ሰዲዳ እትርከብ። ፓትርያርክ ኦርቶዶክሳዊት ቤተ ክርስቲያን ኢትዮጵያ ብፁዕ ወቅዱስ ኣቡነ ማትያስ ነቲ ኣብ መንጎ ላዕለዎት መራሕቲ ህወሓት እንዳዓበየ ዝመጽእ ዘሎ ምፍልላይ ብዝምልከት ነቲ ኣብ ክልል ትግራይ ዘሎ ዘይዓኾኾ ሰላም ኣብ ሓደጋ ዘእቱ እዩ ብምባል ስክፍትኦም ገሊጾም። ኣቡነ ማትያስ ስክፍትኦም ዝገለጹ ናብ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ከምኡ ድማ ናብ ፕሬዚደንት ምምሕዳር ክልል ትግራይ ጌታቸው ረዳ ኣብ ዝሰደድዎ ዝተፈላለየ መልእኽቲ እዩ። ኣብቲ ዝሰደድዎ ክልተ ደብዳቤታት እቲ ኣብ መንጎ ህወሓት እናገፍሐ ዝመጽእ ዘሎ ምፍልላይ ነቲ ጌና ዘይዓኾኾ ዘሎ ሰላም ኣብ ሓደጋ ዘእቱ እዩ ክብሉ እንከለዉ፣ እቲ ኩነታት ድማ ምስ ግዜ ክገድድ ይኽእል እዩ ብምባል እውን ገሊጾም። ኣቡነ ማትያስ ኣብ ደብዳቤኦም ቀጺሎም፣ ስቕታ ምምራጽ ኣብ ቅድሚ ሰብን ፈጣርን ተሓተቲ ክገብረና እዩ። በዚ ምኽንያት ድማ እየ ነዛ ናይ ምኽሪ ደብዳበ ክጽሕፋ ዝግደድ ዘለኹ ኢሎም። ኣቡነ ማትያስ ንኽልቲኦም መራሕቲ ብኣካል ንምርካብ ዝገበርዎ ፈተነታት ከም ዘይተዓወተ፣ በዚ ምኽንያት ከኣ ብደብዳበ ዘለዎም ስክፍታታት ክገልጹ ከም ዝተገደዱ ኣብ መልእኽቶም ከስፍሩ እንከለዉ፣ ምፍጣጥ እናዓበየ ይኸይድ ኣሎ፣ ፍልልያት እናሰፍሐ ይመጽእ ኣሎ፣ ዘይተለምደ ኣቀራርባታት ልሙድ እናኾነ ይመጽእ ኣሎ። ስለዚ ድማ ነዚ ክጽሕፍ ተገዲደ ክብሉ እውን ብዛዕባ እቲ መሊሱ ዝግንፍል ዘሎ ኩነታት ዘለዎም ስክፍታታት ኣስሚሮም ኣለዉ። ኣብ ውሽጢ ህወሓት ኣብ መንጎ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለን ብፕሬዚደንት ግዜያዊ ምምሕዳር ክልል ትግራይ ጌታቸው ረዳ ዝምራሕ ጉጅለን ዘይምስምማዕ ካብ ዝፍጠር ነዊሕ ኣቑጺሩ ኣሎ። ኣቡነ ማትያስ ከኣ ኣብ ደብዳቤኦም ኣብ መንጎቶም መራሕቲ ዝርርብ ዘይምህላዉ ዘሰክፍ እዩ ክብልዎ እንከለዉ፣ ከም ላዕለዎት ኣካላት መጠን ነዚ ብዘተ ክትፈትሕዎ ትጽቢት ጌርና ኔርና። ምክፍፋልኩም ንህዝቢ ትግራይ ጥራይ ዘይኮነስ ንኻልእ ዓለም እውን ኣሰንቢድዎ ዘሎ ድሕሪ ምባል፣ ኣብ ትግራይ ምዝንባል፣ ጥሜትን ቅትለትን ኣጋጢሙ እዩ። ግን ንህዝብኹም ብኸምዚ ዲኹም ትኽሕስዎ ብምባል እውን ኣብ ልዕሊኦም ነቐፌታ ከቕርብ እንከሎ፣ ዝበለጸ ኣነ እየ ዝፈልጥ፣ መንገደይ ጥራይ እዩ ቅኑዕ ዝብል ድርቅናን ኣተሓሳስባን ዘየድሊ ጸገማት እዩ ዝፈጥር ዘሎ። ናይ መሪሕነት ምክፍፋል ከኣ ነቲ ቅድሚ ሕጂ ብሓደ ደው ኢሉ ዝነበረ ሰፊሕ ህዝቢ ፋሕ ከብሎ ይኽእል እዩ። ዕላማኹም ንህዝቢ ምግልጋል እንድሕር ኮይኑ፣ ህሉው ኣካይዳኹም ሃሳዪ እዩ ብምባል፣ ከም መራሕቲ ምእንቲ ህዝብኹም ብህድኣት ክትሓስቡን ብሓላፍነት ክትዋስኡን የተሓሳስብ ድሕሪ ምባል፣ እዚ መንገዲ እንተቐጺሉ ንኹሉ ከጥፍእን ነቲ ዝተረኽበ ሰላም ክዘርግን እዩ። ንህዝብኹም ሰሚዕኹም ስክፍታታቱ ክትምለሱ እላቦ ብምባል ናብ ክልቲኦም ወገናት ደብዳበ ሰዲዶም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።